عتن عبي قد بداس نمززام باستفرالي مقدي حرنت بي 6 بليون بير سرعتي متخابطات كم سالة حبيرون كاب زينات اي اب قازاب زكاي زلو وفري صره بوليو باشحاز قطر حصانات كتابه يوسدو كم زلو تكريصون سلام طعنا باللي زخبركم تملكتنا ساعتنا اخيلو معد زينا حزنا مصينا زينات ندابرحكو حبركم صنح انا ابراهيم فسايه سناي مكتال قدما مستر ابي احمد اب سرعه المعاد كوريدور كتما اديس ابابا استربارو اكلات نخلو مسجنوم توم قدما مستر اب محبراوي غصوم كم زحبرو كتماتاتنا نزيغاتات زمچوا كخونا غيرنا كندالون يغبا كبليوم حسابم غليصوم كنتي بارانچ عبي بوغنن نزي امريكيتن كم زغلصو نتطقامنت حزبنا اتي نايلوم معنت افلطو بزبلص نخنسرح مورال كوينو زغلغلنا مخانو كرغاغص يفوتيدن قدما مستر ابي احمد نزحاونا افلطو مسغانان بسمي بسم امرار حام محدارتا كتمان بسم حزبن يمسكن كبلا تنكنتي باغليصن اب قربا وان سراحت جمرو كلته ترباينات عبي قدب داسه حبرتسب نتي قدب زغبرو زلو دغف كم زطناخرو وانا دايركتور بيت صحفت متحابري بروجكت تقدب دكتور ارغاو بره غليزوم كلته توساخي ترباينات عبي قدب داسه سراح كم جمرو قدما مستر ابي احمد علاو مقارم زذكريوم كساب حزي بزلو كيدي نهنصات تقدب لعلي 20 بليون بر كاب حزبي زتاكم مخانو بمحبار تصادفو تحبرسب تطناخيرو قصل كم زغبا دكتور ارغاو بره حبيروم يوم عبجت عامت 2017 ون باستفرالي منقدتات 1.6 بليون بر نمكاب صفات سرعتي متقابطوت كم سالطو تزاريبوم اب سرحت تمرت زلو امرارحا بوليتيكان تمرتن فلاليوم بمغنزاب اب سرحهم طراح طمته كبرو علون كبلو منستر تمرتي بروفيسور برهان نغا غليزوم تو منستر مبل 33 هاغراو غباي تمرتي مخنيات بمغار كم زبلوم اب سرحت تمرتي زدله وصيت نكمص اب تعود زلو امرارحا بوليتيكان تمرتن حواويسوم كريو ايغباني لوم قند سرحهم بقنعنان حقن حزبي اب مغلغال كخون كم زلوون تزاريبوم ابتي غباي حلفتي بيرو تمرتي كللات بريزيدنتات يونيفرسيتي ابالات بايتوكل حزبي محبرات مويان مداركت اكلاتن يساتفو كم زلو كابتن منستر زرخبنا حبريتا ردم ربا اومو هب لعلي كابتا تحتوي تفاسس تربا زبصحو قدات بزلاقنت المفتاح بحرت ربا مسرت تغيرو كم زسراح رئيس ممحدار كل دوب ايتيوبيا ايته طلعون كبده تزاريبوم توبرس ممحدار مملاتي ربا صعيبو ابزقنه اب وردا داسانچ زبصحو قدات تعذيبوم مسوان كرامات تتحيزو او كابتا تلعلو تفاسس نازنه بزركب زناب اب متحت نزركو كابتا قدات النابصح يركب تومرس محدار ابزوريات تي صعبه نديبوم مس نبرت التكابي ز تمايطن تخون كابت حدغا زنصلالو كاب زيغاتات ناي موصا سرحتي قدامنت توهيب وي سراح مهلاو تزاريبوم علم لخ فند لمعات حرشة اب تግራይ زسالت لمعات حرشة حاجزو اطناخيرو كم زقصل فليتم بيرو حرشان هافت تفطرون تግራይ كاب روم طاليان مسزمص تحاباري مكتل بريزيدنت مستر دونالد براون ز تمرح غجله كمون كاب فيدرال مينستر حرشان بروجكت ايفادن زمصو لوقات 25 حزه 2016 عام تمرت زته كم استقايدت حبيروم حلافي بيرو حرشان هافت تفطرون تግራይ دكتور إياس أبرها كم زولو دحري تفطراوي حدغان كيناتن حرشا تግራይ بخبير كم استحسن اب حرستوت كونه اب مسرت لمعات حرشا تግራይ كبير حاسيا بصحو
ሰራሕተኛና ኮነ መላ ህዝብና ኣብ ስነልቦናዊ ፀገም እታው ኩለንተናና ንድሕሪት ምምላሱ ኣዘኻኺሮም እዮም ሕዚ እውን ብዝተረኸበ ኣፋፍኖት ሰላም ዳግም ናብ ልምዓትና ተመሊስና ኣለና ብቐጻሊ እውን ኣብ ዳግመ ህንፀትን ሕውየትን ትግራይ ኣበርቲዕና ክንሰርሕና ዝበሉ እቶም ሓላፊ ሓቦ ዝዓጠቐ ህዝቢ ሒዝና ሕውየት ህዝብን ሕርሻን ክነረጋግፅ ኢና ብምባል ኢፋድ ትግራይ ኣብ ምልማዕን ሕርሻን ኣብ ምብራኽ ዝገብሮ ዘሎ ሓገዝ ብምምስጋን ብቐጻሊ ሓገዙ ከጠናኽር ፀዊዖም ሚስተር ዶናልድ ብራውን በጎኖም ጥንካረን ሓቦን ህዝቢ ትግራይ ብምድናቕ ንዝሓለፈ 14 ዓመታት ኢፋድ ኣብ ትግራይ ዝሳለጥ ልምዓት እናሓገዘ ምምፁ ብምዝኽኻር ሕዚ እውን ደገፉ ኣጠናኺሩ ከም ዝቕፅለሉ ገሊፆም እዮም ድሕሪ ኣብ ቢሮ ዝነበረ ሓበራዊ ዘተ እቶም ልኡኻት ኣብ ወረዳ እንደርታ ጣብያ ማሕበረ ገነት ብኢፋድ ዝተሃነፀ ዓብዪ ስትራክቸር ምእላይ ማይ 52 ሄክታር መስኖን ካልኦትን ምስ ዘልምዑ ሓረስቶት ኣመራርሓን ክኢላታትን እቲ ጣብያ ብዕምቆት ዘትዮም ክብል ኮሚኒኬሽን ቢሮ ሕርሻን ሃብቲ ተፈጥሮን ትግራይ ናብ ቤት ጽሕፈት ጉዳያት ኮሚኒኬሽን ኣብ ዝለኣኾ ጸብጻብ ኣመላኺቱሎም ምምሕዳር ከተማ መቐለ ሓደጋ ጋስ መሬት ንዘጋጠሞም ነበርቲ ወረዳ ስለዋ 6.5 ሚልዮን ብር ዝግመት ሓገዝ ናውቲ ኣበርኪቶም እቲ ሓገዝ ካብ ዝተፈላለዩ ገበርቲ ሰናይ ዘተኣኻኸቦ ከም ዝኾነውን ተሓቢሩሎም ነቲ ሓገዝ ዘረከቦ ኣተሓባሪ ተመዛበልቲ ምምሕዳር ከተማ መቐለ ዶክተር ሰሎሞን ፀጋይ 200 ካርቶን ክዳውንቲ ተሓዊሱ ዝተፈላለዩ ናውቲ ነቶም ግዳያት ሓገዝ ተበርኪቱሎም ኢሎም ኣብ ክልል ትግራይ ወረዳ ሰለዋ ጣብያ ስምረት ቁሸት ኣምባ ብፍላይ ኣብ ጎጣት ማይ ኣምላን ምቻል ኣምላን ብዘጋጠመ ጋስ መሬት ኣብ ልዕሊ ኣዝርእቲ ገዛውቲ እንስሳን ሓደጋ ከም ዘጋጠመ ይዝከር እቲ ጋስ መሬት ኣብቲ ከባቢ ብምኽንያት ዝዘነበ ልዑል ዝናብ ስዒቡ ዘጋጠመ ከም ዝኾነ ተገሊጹ ብጭቡጥ ክሳብ ሕዚ ብዘሎ መረዳእታ ልዕሊ 725 ሄክታር ብዝራእቲ ዝተሸፈነ መሬት ብምኽንያት እቲ ጋሲ ኣብ ሓደጋ ከም ዘሎ ተሓቢሩሎም ኣብቲ ወረዳ ብሰንኪ እቲ ዘጋጠመ ጋሲ መሬት 600 መራሕቲ ስድራ ካብ መረበቶም ተመዛቢሎም ኣብ ቤት ትምህርቲ ተዓቂቦም ከም ዘለው ድማ ተገሊጹ ሳን ምግቢ ክዳንን መፅለልን ኣብ ከቢድ ህይወት ዝርከቡ እቶም ወገናት ህጹጽ ሓገዝ ከም ዘልዮም ኣብቲ ስነ ስርዓት ምርኽኻብ ሓገዝ ተሓቢሩሎም ስለዝኾነ ኣብ ውሽጥን ወፃእን ዓድን ዘሎ ህዝቢ ብዝኸኣሎ ነቲ ኣብ ፀገም ዘሎ ህዝብና ክሕግዝ ይግባእ ተባሂሉሎም ሓፀርቲ ዜናታት ክትከታተሉ ፀኒሕኩም ተመልከትና ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ስራሕቲ ልምዓት ኮሪደር ህዝቢ ኣብ መጻኢ ዘበን ናብራ ከተማ ንክላመድ ዘዳሉ ሓሳብ ልምዓት ከም ዝኾነ ቀዳማይ ሚኒስትር ኣብይ ኣሕመድ ተዛሪቦም እቶም ቀዳማይ ሚኒስትር ነቲ ስራሕ ንዝመርሑን ንዘተሓባበሩን ኣካላት ምስጋናን ሽልማት ኣፍልጦን ሂቦም ንፀብጻብ ሮዛ መኮነን ሙሉ ብርሃን ግርማይ ኣብዛ ሓለፈ ዋርሕ ስራሕቲ ልምዓት ኮሪደር ኣብ ከተማ ኣዲስ ኣበባ እናተሳለጠ ምቕናዩ ዝዝከር እዩ እቲ ስራሕ ምስሊ ከተማ ኣዲስ ኣበባ ዝቐየረ እንትኾን ንነበርቲ እውን ምቹ ከባቢ ዝፈጠረ እዩ ቀዳማይ ሚኒስትር ዶክተር ኣብይ ኣሕመድ ነዚ ስራሕ እናመርሑን እናተሓባበሩን ዝነበሩ ኣካላት ትማሊ ዕለት ሽልማትን ኣፍልጦ ሂቦም እዮም ከንቲባ ኣዳነች ኣቤቤ ክቡር አቶ ሞገስ ባልቻ ክቡር አቶ ጃንጥራር አባይ ክቡር አቶ ጥራቱ በየነ ዕላማ ልምዓት ኮሪደር ዜጋታት ንመጻኢ ዘበን ምድላው ከም ዝኾነ ዘለዓሉ እቶም ቀዳማይ ሚኒስተር በዚ ምክንያት እውን እቲ ዝተጀመረ ጻዕሪ ውጽኢትና መዝገበ ምህላው አልዕሎም እዮም የኮሪደር ልማት ዋነኛ ዓላማ እና ሐሳቤ ህዝቡን ለመጪው ዘመን ማዘጋጀትና መጪውን ዘመን ለህዝብ ማዘጋጀት ልምዓት ኮሪደር እትዋና ዕላምኡ ህዝብታት ንመጻኢ ዘበን ምድላውን መጻኢ ዘበን ድማ ንህዝቢ ምድላው እዩ ሕዚ ዘሎ ህዝቢ ንመጻኢ ዘመን ክዳሉ ይግባእ እቲ ዝመጽእ ዘመን ከተማ ዝስፋሕፈሐሉ ቴክኖሎጂ ዝዓብየሉ ወዲሰብ ክብሪ ዝረኽበሉ ስራሕ ውዒሉ ናብ ገዛ እንትምለስ ካብ ዝነብረሉ ከባቢ ወጻኢ ሓደሽቲ ነገራት ዝሪኤሉ ምስ ተፈጥሮ ዝሰማምዐሉ ዕረፍቲ ተደልዩ እናዓረፈ ከም ድሌቱ ዝንቀሳቐሰሉ ከባቢ ምፍጣር እዩ እዚ ትልሚ ዕውት እንትኾን ምስኡ ዝኸዱ ዜጋ
ዜጋታት ምፍጣር ኣድላይ እዩ መንገዲ እግረኛ ፈልዩ ምኻድ ዝኽእል ዜጋን ወዲ ሰብ ቅድሚት ዝህቡ መኻይን ስርዓትን ሕግን ዘኽብሩ ዜጋታት ምፍጣር ኣድላይ እዩ ልምዓት ኮሪደር ብምትሕብባር ኢትዮጵያውያን ጥራይ ዝተሰርሐ ፕሮጀክት ምዃኑ ዘልዓሉ እቶም ቀዳማይ ሚኒስተር ኢትዮጵያውያን ተተሓባቢሮምን ሓደ ተኮይኖም ብርክት ዝበሉ ስራሕቲ መስራሕ ከም ዝኽእሉ መርኣያ ፕሮጀክት ምዃኑ እውን አልዒሎም እዮም ከተሜነት ግን በጥግጊት መኖር ማለት አይደለም ትርጉም ከተሜነት ተጸጋጊዕኻ ምንባር ማለት አይኮነን ብላስቲክ ቆርቆሮ ምጽርራይ እንተሃለወ አበ ሓደ ከባቢ ዝተዓቆረ ህዝቢ ማለት አይኮነን ከተማ ማለት እኹል መሰረተ ልምዓት ዘለዎ መንገዲ መብራህቲ ግልጋሎት ስልኪ ሰብ ተሓሚሙ ብቁልጡፍ ሆስፒታል ከይዱ ዝሕከመሉ ጥኑሳት ኣሕዋትና ብሰላም ናብ ሆስፒታል ከይደን ግልጋሎት ዝረኽባሉ ግልጋሎት አምቡላንስ ዝረኽቡሉ ትምህርቲ ዝረኽቡሉ ሃብታማት ውፅእ ኢሎም ዝዘናግዕሉ ቦታ ተረኺቦም እቶም ቅርሺ ዝወሓዶም ከዓ ኣብ ኣፍደገ መረበቶም ክዘናግዕሉ ዝኽእሉ ከባቢ ምፍጣር ማለት እዩ መበል ካልኣይ ምዕራፍ ልምዓት ኮሪደር ኣብ ዝተፈላለዩ ከባቢታት ከተማ አዲስ አበባ ከም ዝሳለጡ እውን እቶም ቀዳማይ ሚኒስተር ሓቢሮም እዮም በከፍተኛ ትጋት የሚቀጥለውን ኮሪደር እንድትሰሩ ከወዲሁ አደራ እያልኩ ብዝለዓለ ጻዕሪ ዝቕጽል እቲ ኮሪደር ንኽትሰርሑ ካብ በዝሒ ሕዝዩ ሓደራ እናበልኩ ካብ ጽባሕ ጀሚሩ ስራሕቲ ምንቅስቓስ ተግባር ዝጅመረሉ ክኸውን እዩ ኣብ ከባቢ ካሳንችስ ዘሎ ዝኣረገ ከባቢ ከም ፒያሳ ናይ ምቕያር ስራሕ ይህልወና እዩ መበል ካልኣይ ኮሪደር ካብ ሳውዝ ጌት መገናኛ መስቀል ኣደባባይ ዘሎ ክኸውን እዩ መበል ሳልሳይ ኮሪደር ካብ ኤምባሲ ጣልያን ጀሚሩ ግንፍሌ ቀበና ኣዋሪ ሒዙ ዝኸድ ፕሮጀክት ሕጂ እዩ ሕዚ ድማ ናብ ዜና ወፃኢ ክሰግር ኣብ ቃዛ ኣብ ዝካየድ ዘሎ ወፍሪ ፀረ ፖሊዮ